ሰላም ክቡራትን ፍትዋትን ናይ ጽጌ ዩቲዩብ ቻናል ቤተሰብ ከመይ ኣለኹም? ሰላምኩም ብዙሕ ትርፍ ይበለለይ። እንኳን ጎይታናን መድሓኒትናን ትንሣኤ በዓል ብሰላም ኣብፅሕኩም ኣብፅሕና እናበልኩ ሰናይ ትምኒተይ ይገልጸልኩም ይፈቱ። ትንሣኤና ናይ ፍቕሪ ናይ ሓድነት ናይ ሰላም ረሃዋ ንክኾነልና ብድጋሜ ሰናይ ትምኒተይ ክገልጸልኩም ይደሊ። ካብዚ ብምቕጻል ከዓ እዞም ተፈናቒሎም ጽቡቕ ዓዲ መረበስ ዝነበሮም ወገናትና ኣብ ፍቑድ ኣይዲፒታት ዝነብሩ ዘለዉ ንዕኦም እንዳሓሰብና ሙሉእ ዝኾነ ትንሣኤ ይኹን ሙሉእ ዝኾነ በዓል ሙሉእ ዝኾነ ደስታ ክኾነልና እንድሕር ኮይኑ እዞም ወገናትና እዚኦም ናብ ዓዶም ተመሊሶም ኣብ ዓዶም ኣብ ማሙቕ ገዝኦም ምስ ስድረኦም ተኣኻኺቦም ከምቲ ኩሉ ግዜ ድሙቕ ዝኾነ ወዲ ዓመት ይኹን ደስታ ንኸሕልፍዎ ሰናይ ትምኒተይ ይገልጸሎም። ንዕኦም ደሞ ኩላህና በብዘለናዮ ክንሓስቦም ይግባእ። ዓዶም ንኽምለሱ ብዝኸኣልናዮ ኩላና ክንክስክስ ክንክእል ኣለና እና ወገናተይ እንታይ ክብለኩም ደልየ ትንሣኤ በዓል ደስ ኢልካ ክትሕልፎ እንተኮይንካ ኩሉ ወገንካ ተደሲቱ ኩሉ ወገንካ ተሓጒሱ ክሕልፍ ተኮይኑ እምበር ሓደ ኣብ ማሙቕ ገዛኡ እቲ ሓደ ኣብ ቴንዳ ክሕልፎ ከሎ ውሽጥኻ ሰላም ኣይስምዖን እዩ። ግን ነንብሩ ኣውደ ዓመት ኢልካ ተዘጋጂኻ ምንም ግን ከዓ ናይ ውሽጥኻ ሙሉእ ዝኾነ ደስታ ክስምዓካ ይኽእልና። ክቡራት ወገናተይ እግዚኣብሔር ኣምላኽ ናፍቲ ማሙቕ ስድራኹም ትተኣኻኸብሉ ተፈናቐልቲ ወገናትና ትሕጐስሉ ግዜ ንኽመፀልኩም ናይ ኩሉ ግዜ ትምኒተይ እዩ። በዚ ኣጋጣሚ ከዓ ኣብ ደገ ትነብሩ ኣሕዋተይ ትነብራ ደቂ ተባዕትዮ ይኹን ኣንስትዮ ይኹን ኩልኹም ማለት እዩ ሰናይ ዝኾነ ትንሣኤ ንክኾነልኩም ዓድኹም ሰላም ኮይኑ ራህዋን ቅሳነትን ሰፊኑ ናይ ስራሕ ግዜ መፂኡ ንዓድኹም ክትቀስኑ ምስ ቤተሰብኩም ትተኣኻኸብሉ ግዜ ንዓኹም እውን የምፀልኩም እናበልኩ ማለት እዩ። ትንሣኤ በዓል ኣብ ገዛይ ከምዚኣ ነይራ ፈቲኹም ዋትኮን ተስፋ ይገብር። እስኹም እውን ብግዜኹም መዓልትኹም እግዚኣብሔር ኣብ ዝወድኦ ንዓድኹም መፂኹም ምስ ክቡራ ስድራኹም ተሕልፍሉ ግዜ የምፀልኩም። ኮታስ ኣብ መላእ ዓለም ዘሎ ህዝብና ሰላም ፍቕሪ ሓድነት የወርደሉ። እዚ ብጣዕሚ መስግእ ኮይኑ ዝኒኦ ዓድና ኣይ ኩናታይ ሰላም ኣንፀለሊዎ ዘሎ ንህዝብና ከቢድ ዝኾነ ቅልውላው ማለት እዩ መፍትሒ ዝመፀሉ ግዜ ይግበረልና። እንታይ ክንብል ከይልና ኩናትን ወረ ኩናትን ከዓ ልዕሊ ኩሉ የጥፍአልና እና ወገናተይ ሰናይ ዘበለ ንዓኹም ሰናይ ፍቕሪ ኣብዚ ኣውደ ዓመት ምስ ሓወይ ኣሕሊፈዮ ማለት እዩ። ብጣዕሚ ደስ ዝብል ኣውደ ዓመት ነይሩና። ከምቲ ዝበልኩም ግን ኩሉ ወገንካ ተሓጊሱ ተደሲቱ ኣብ መረበቱ ክውዕል ከሎ እዩ ሙሉእ ኣውደ ዓመት ዝኾነና። ብድጋሜ ሰናይ ኣውደ ዓመት ይኹነልኩም። መጻኢና ብፍላይ ተጋሩ ብሩህ ንኽኸውን ኩሉ ግዜ ትምኒተይ ኢና። እዞም ኣሕዋተይ ሰናይ ዝኾነ ኣውደ ዓመት ይኹነልኩም። ብካሊእ ቪድዮ ክስካዕ ንራኸብ። እዚኣ ቪድዮ ከዓ ውዕለይ ነዚኣ ትመስል ነይራ። ፈቲኹምዋ እንተኮይንኩም ብላይክ ኣርእዩኒ ኢኹም ላይክ ሰብስክራይብ ከዓ ዘይገበርኩም ሰብስክራይብ ብምባል እናታትኩም ሓገዝ የድልየና ኣለዎ። ሰናይ ዘበለ ንዓኹም። ቻው። ብካሊእ ቪድዮ ክስካዕ ንራኸብ። ብጣዕሚ እየ ዝፈትወኩም። ሰናይ በዓል ዓመት ይኹን ዓመት ናይ ሰላም ናይ ዕቤት